ንዘለኩም ዓይነት ደም እንታይ ክትምገቡ ከም ዘለኩም፣ እንታይ ክትምገቡ ከም ዘይብልኩምን ክንርኢ ኢና። እምበኣር ብዙሓት ሰባት ክብደት ንምንካይ ይኹን ናይ ከብዲ ስብሒ ንምእላይ ብዙሕ ዓይነት ሜላ እኳ ዝጥቀሙ እንተኾኑ፣ ለውጢ ንምምጻእ ዝሽገሩ ግን ብዙሓት እዮም። ቀዳማይ ምስ ናቶም ኣካላት ዝሰማማዕ ኣመጋግባ ስለ ዘይፈልጡ እዮም። ክብደት ንምንካይ ጥራይ ዘይኮነ፣ ወላ እውን ክብደት ንምውሳኽን ኣካላት ንምህናጽን ከምኡውን ንጥንሲ ካብ ክንፈልጠሎም ንኽእል መንገድታት ሓደ ወሳኒ ዝኾነ ኣብ ቅድሚት ዝስራዕ ሜላ ብዓይነት ደምና እዩ። ዓይነት ደምኩም ከይፈለጥኩም ኣብ ህይወትኩም ክትፈትሕዎ ትደልዩ ጸገም ካብ ካልኦት ሰባት ሓቲትኩም መፍትሒ እንተ ደኣ ትደልዩ ኣለኹም፣ ከምኡ ምግባር ግዜኹምን ገንዘብኩምን ካብ ምብኻን ሓሊፉ ንጥዕናኹም እውን ኣብ ሓደጋ ስለ ዘውድቕ፣ መጀመርያ እቲ ሰብ ምስ ናትኩም ዓይነት ደም ይሰማማዕ ድዩ ኣይሰማማዕን ምፍላጥ ኣለኩም። ወይ ድማ መጀመርያ እቲ ሰብ ከም ናትኩም ዓይነት ደም ኣለዎ ድዩ የብሉን ምፍላጥ ኣለኩም። ናታትኩም ይኹን ወይ ናይ ቤተሰብ ዓይነት ደም ምፍላጥ፣ ብኡ መሰረት ድማ ኣመጋግባኹም ብምዕራይ ናይ ዘመናዊ ዝኾነ ኣነባብራ መግለጺ እዩ። ከከም ዓይነት ደምኩም ንኻልኦት ሰባት ብጣዕሚ ጠቐምቲ ስለ ዝኾኑ ጥራይ ጥዑያት ዝበሃሉ መግብታት ከም በዓል ኣቮካዶ፣ ቡን፣ ስጋ ደርሆ ከምኡውን እንቋቑሖን ንዓኻትኩም ሕማቕ ክኾኑ ይኽእሉ እዮም። ብዝኾነ ናይ ሎማዓንቲ መደብና ንዝተረፈ ሙሉእ ህይወትኩም ዝጠቕመኩምን ንብዙሓት ሕቶታትኩም ዝምልስ ከም ዝኾነ ተስፋ ብምግባር ናይ ሎሚ ኣርእስተይ ናባኹም የብሎ። ምሳይ ክትጸንሑ ድማ ደጊመ ብኽብሪ ይዕድመኩም። ኣብዚ ቻነል ሓደሽቲ ተለኹም ድማ ሳብስክራይብ ምግባር ኣይትረስዑ። እቲ ሓደሽቲ ቪድዮታት ምእታን ከየምልጠኩም እታ ናይ ቃጭል ምልክት ጠውቕዋ ኢኹም። ሕቶ ወይ ድማ ርእይቶ እንተ ደኣ ኣሊኩም ድማ ኣብ ታሕቲ ኣብ ኮመንት ጸሓፉለይ ኢኹም። ንትገብሩለይ ምትሕብባር ኣቐዲመ እንዳመስገንኩ ናብቲ መደብ ከብለኩም። ናይ ወዲ ሰብ ደም ኣብ ቀያሕቲ ዋህዮታት ዘለዉ ንጥረ ነገራት ምርኩስ ብምግባር A፣ B፣ ABን Oን ተባሂሎም ብቐዳምነት ኣብ ኣርባዕተ ምድባት ይኽፈሉ። ነፍሲ ወከፍ ዓይነት ደም ድማ RHD ፖዚቲቭ ወይ ድማ RHD ኔጋቲቭ ክኸውን ስለ ዝኽእል፣ ብምጥቕላል ዓይነት ደም ናብ ሸሞንተ ክብ ይብል። ዝበላዕናዮም መግብታት ኣብ መዓናጡና ምስ ተጣሕነ፣ ብደምና ኣቢሉ ናብ ናይ ኣካላትና ክፍልታት ይከፋፈል። በዚ ከይዱ ድማ ኣብ ዝበላዕናዮ መግቢ ዝርከቡ ዝተፈላለዩ ንጥረ ነገራት ምስ ደምና ኬሚካላዊ ውህደት ይፈጥር። ነዚ ስዒቡ ድማ ዝበላዕናዮ መግቢ ምስ ደምና ዝሰማማዕ ዓይነት እንተ ደኣ ኮይኑ፣ ስርዓት ምሕቃቕ ናይ መግብና ይቀላጠፍ፣ ዘየድልዩ ስብሕታት ድማ ነጉድል፣ ልዑል ሓይሊ ይህልወና፣ ከምኡ እውን ሕማም ናይ ምክልኻል ዓቕምና ይሕይል። እምበኣር ነዚ ብዝለዓሊ ዝረኣናዮ ዝርዝር ነገራት ቅድሚ ምርኣይና፣ ቀጥታ ብመሰረት ዓይነት ደምኩም እንታይ ክትበልዑ ኣለኩምን ካበየኖት ከ ክትርሕቁ ኣለኩም ንምርኣይ ምስ ንጅምር፣ ዓይነት ደም ኦ። እዚ ዓይነት ደም ካብ ካልኦት ዓይነት ደማት ኣቐዲሙ ዝነበረን ብሃድንን ብምምእራርን ዝናበሩ ዝነበሩ ጥንታውያን ሰባት ዝነበሮም ዓይነት ደም እዩ። ደምኩም ኦ ንብሎ ዓይነት ደም እንተ ደኣ ኮይኑ፣ ንሓፈሻዊ ጥዕና ወይ ድማ ክብደት ንምንካይ ከም በዓል ስጋ ደርሆ ዝበሉ ብፕሮቲን ዝሃብተሙ መግብታት ክትምገቡ ተመራጺ እዩ። ብተወሳኺ እውን ብብዝሒ ናይ ባሕሪ መግብታት ወይ ድማ ሲፉድ፣ ዘርእታት ዓሳን ዝተፈላለዩ ኣትክልትን ፍረታትን፣ ከምኡ ድማ መግቢ ንምስራሕ ትጥቀሙሉ ዘይቲ፣ ዘይቲ ኣውሊዕ ተጠቀሙ። እዚኦም ዓይነት መግብታት ምስ ዓይነት ደምኩም ስለ ዝሰማምዑ፣ ንትደልይዎ ናይ ኣካላትኩም ቅርጺ ዘተግብሩ እዮም። ብኣንጻሩ ድማ ስርናይ፣ ዕፉን፣ ባልዶንጋ፣ ጸባን ውጽኢቱን፣ ቡን፣ ኣቮካዶ፣ ከምኡውን ካብ ኣትክልቲ ከም በዓል ብሮኮሊ፣ ስፒናች ካብ መኣድኹም ከተርሕቕዎም ይግባእ። ዓይነት ደም ኤ። እዚ ደቂ ሰባት ናብ ሕርሻ ምስ ተሰጋገሩ ዝተፈጥረ ብናይ ኣመጋግባ ለውጢ ምኽንያት ዝመጸ ዓይነት ደም እዩ። በቲ ዘመን ደቂ ሰባት ኣብ ተወሳኺ ምግቢ ድልያ ኣንፈቶም ናብ ኣታኽልቲ ብምግባሮም ምኽንያት ኣብ ከይዲ ብጣዕሚ ዝተሓላለኸ ስርዓተ ምግቢ ኣማዕበሉ። ኣብ መዓንጥኦም ዝርከቡ ናይ ባክተርያታት ዓይነት ቁጽሮም ብጣዕሚ ተባዝሐ። በዚ ዝተላዕለ ድማ ከምዚ ዓይነት ደም ዘለኩም ሰባት ናብ ከብድኹም ዝኣቱ መጠን ኣሲድ ውሑድ ብምዃኑ፣ ናይ ስጋ ዓይነት መግቢ ምስ ትምገቡ ብኣገባብ ናይ ምሕቃቕን ናይ ምውህሃድን ዕድሉ ትሑት እዩ። ስለዚ ብጠቕላላ ዓይነት ኤ ደም ተለኩም ክትምገብዎም ካብ ዘይብልኩም መግብታት እንቃቑሖ፣ ቀይሕ ስጋ፣ ውጽኢት ጸባ፣ ድንሽ፣ ምቁር ድንሽ፣ ካውሎ፣ ኮሚደረ፣ ኣራንሽን ማንጉስን ተጠቀስቲ እዮም። ከምዚ ዓይነት ደም ዘለኩም ሰባት መብዛሕትኡ ግዜ ናብ ኣታኽልቲ ወይ ድማ ኣብ ሃገርና ናይ ጾም ምግብታት ንብሎም ዓይነት መግብታት ከተተኩሩ ዝምከር እኳ እንተኾነ፣ ስጋ ደርሆ ግን ምብላዕ ትኽእሉ ኢኹም። ብተወሳኺ ናይ ባሕሪ መግብታት ፉል፣ ባልዶንጋ፣ ስርናይ፣ ኣታኽልትን ፍረታትን ከምኡ እውን ቡን ብብዝሒ ንኽትጥቀሙ ይምከር። ዓይነት ደምኩም A እንተኾይኑ መዓናጡኹም ንባክተርያ ናይ ምቅላዕ ዕድል ብዘለዎ ኣንጻር መብዛሕትኡ ናይ ጸባ ውጽኢት ዝኾኑ መግብታት ክትምገቡ ዘይምከር እኳ እንተኾነ ርግኦ ምውሳድ ግን ትኽእሉ ኢኹም። ዓይነት ደም B። እዚ ጥንታውያን ሰባት ካብ ሃደንን ፍረታት ምምእራርን ሓሊፎም ናብ ሂማላያስ ጎቦታት ብምምራሽ እንስሳታት ኣላማሚዶም ናብ ምርባሕ ከብቲ ምስ ኣተዉ ዝተፈጥረ ዓይነት ደም እዩ። ከምዚ ዓይነት ደም ዘለዎም ሰባት ክሳብ ሕጂ ዝረኣናዮም ዓይነት ደማት O እውን A ዓይነት ደም ካብ ዘለዎም ሰባት ዝተፈለየ ዓይነት ናይ ጥዕና ኣከያይዳ ክኸዱ ኣለዎም። ዘስግእዎም ሕማማት እውን ፍሉያት ስለ ዝኾኑ ኣመጋግብኦም ኮነ ዝሰርሕዎም ዓይነት ስፖርት እውን ክፍለዩ ይግባእ።